ወረደ ንብዙሓት ምሽቓሉ ቀጺሉ ኣሎ። ኣብ ዝሓለፉ ልዕሊ ክልተ ሰሙናት ትግራይ ዝምልከቱ ሓደገኛ ምዕባለታት ተራእዮም እዮም። ኣብ ዶባት ትግራይን ዓፋርን ኣጋጢሙ ዝነበረ ወጥሪ ሓይልታት ትግራይ ናብ ክልል ዓፋር ጥሒሶም ኣትዮም ተባሂሎም ሰራዊት ኢትዮጵያ ኣስታት 17 ኣባላት TDF ዝቐተለሉን ብዙሓት ዘቖሰለሉን መጥቃዕቲ ድሮን ፈጺሙ እዩ። ኣብ ምዕራብ ትግራይ ዝርከብ ሰራዊት ምክልኻል እቲ ግዝኣት ናይ ክልል ኣምሓራ ምዃኑን ድሕሪ ሕዚ ናብ ትግራይ ከም ዘይምለስን ነዚ ንምክልኻል ሰፊሕ ምጥንኻር ዕጡቓት ዘብዒ ተከዘን ሰራዊትን ምክያድ ኩሉ ግዜ ከም ዝቕጽለሉን ግጭት ዘበጋግሱ ዘረባታትን እናስምዖም ቀንዮም ዘለዉ። ሕዚ ድማ እቲ ሕገ መንግስታዊ ግዝኣት ትግራይ ዝኾነ ኣብ ትሕቲ ገበቲ ሓይልታት ጽንተት ዝርከብ ምዕራብ ትግራይ መንግስቲ ፌዴራል ብመሰረት ዘሕለፎ ውሳነ ዓብዪ ውራይ ኣተኣናጊዱ ውዒሉ ኣሎ። መንገዲ ኣየር ኢትዮጵያ ናብ ዋና ከተማ ዞባ ምዕራብ ትግራይ ከተማ ሑመራ ድሕሪ ልዕሊ 5 ዓመታት ንፈለማ እዋን ሲቪላዊ ኣገልግሎት መጓዓዝያ እዩ ጀሚሩ ዘሎ። ምጅማር እቲ መንገዲ ኣየር ስዒቡ ናይ ትግራይ ኩነታት ኣብ ከቢድ ኩነታት ከም ዘሎ እዩ ዝንገር። ስለዚ ፒስ ቱ ትግራይ፣ ሰላም ናብ ትግራይ፣ እቲ ህዝቢ ኣብ ካልእ ኩናት ንኸይኣቱ። ኦፍኮርስ እቲ ኣብ ውሽጢ ዘሎ ታደሰ ወረደ ንባዕሉ እውን ጥዕና ዘለዎ ሰብ ከም ዘይኮነ እዮም ዝነግሩ ዘለዉ። ብዙሕ ፀገም እዩ ዘለዎም። ኣብ መንጎኦም ዘሎ ምምቕቓል ናይ ፖለቲካ ድማ ብዙሕ ፈተናታት ኣለዎ። ግን ናብቶም መራሕቲ ናይ ትግራይ ዘቕንዐ ድማ ከቢድ ከቢድ ዝኾነ ፕሮፓጋንዳዊ መጥቃዕቲ ኢና ንሰምዕ ዘለና። ብርግፅ ምስ ኤርትራ ሓዊስካ ንኩላቶም ምህራም ሓደ ክላሲካል ንቡር ዝኾነ ኩነታት ንሪኦ ዘለና ኢና። ኩሉ እቲ ዝግበር ዘሎ ዝኾነ እቲ ናይ ህወሓት፣ ብፍላይ እቶም ተወለድቲ ናይ ካልእ ኣለዉ። ኣብዚ እስከ ሓንቲ ስምዕዋ ናይ ኣወል ስዒድ ነዚ ኩነታት። ከጽንት ኲናት እንዳኣወጀ ዘርኡ ከባዝሕ ጓሉ ዝሓለፈ ቅንያት ከም ዘመርዓወ ትፈልጡ ዶ? ነዚ ናይዚ ቆልዓ ኩነታት ብጥቕሲ መጽሓፍ ቅዱስ ሀሳብ ምን መሰለህ? ባጭሩ የሻዕቢያን ተልእኮ ለማስፈጸም ነው። ሻዕቢያ አሰብ ይያዝብኛል፣ አሰብ ይወሰድብኛል በሚል በጣም ፍርሃቱ ስለገባ ጦርነቱ በራያ በኩል ጀምሮታል። ታስታውስ እንደሆነ ባለፈው የራያን አስተዳደር መፈንቅለ መንግስት አድርገው አስወግደውታል። አሁን ደግሞ በአፋር በኩል ከም ትሪእዎ ዘለኹም እዞም ሰባት እዚኣቶም ኩሉ እቲ ዝግበር ዘሎ ምስ ኤርትራ ኣላጊብካ ንኤርትራ ምኹናን ንኤርትራ ምፅራፍ ከም ንቡር ገይሮም ወሲዶም ኣለዉ። እዚኣ ኣወል ስዒድ ዝበላ ግን ንዓይ ገሪምኒ እዩ። እዚ ሰብ እዚ ማዕረ ክንደይ ኣብ ቅድሚ ካሜራን ኣብ ቅድሚ ሸውን ኮለል ምባል ዝፈቱ ክነሱ ብዛዕባ ስድርኡ ግን ደየፍልጠና፣ ብዛዕባ ስድርኡ ንካሜራ ዘይገብር፣ ንሱን ሰበይቱ እንተኮይኑ እንተደይ ኮይኑ እቶም ደቁ ገለገለስ ብዛዕባኦም ዘይፍለጥ። ስለዚ ናይ ብሓቂ ካሜራ ዝፈቱ ናይ ሸው ሰብ እዩ። ከም ንሪኦ ዘለና ግን ንባዕሉ ንካልኦት ናብ ኩናት እናምርሐ ንጓሉ የመርዑ ኣሎ ኢሉ ድማ ኤክስፖዝ ገይርዎ ነይሩ። እታ ጥቕሲ ዝሃባ እስከ ስምዕዋ፣ ንዓይ እውን ገሪማ። እዚ ናይዚ ቆልዓ ኩነታት ብጥቕሲ መጽሓፍ ቅዱስ ንመልከቶ። ቃል ብቓሉ ከንብበልኩም እየ። ንጉሳ ቆልዓ ዝኾነ መሳፍንታ ድማ ክበልዑን ክሰትዩን ዝሓድሩ ሃገር ወይለኣ። መጽሓፍ መክብብ 10:16። እታ ቅዱስ መጽሓፍ ብዛዕባኦም ተጻሒፋ ወይ እታ ጥቕሲ ኢልና ክንዛረብ ኣይንኽእል ኢና፣ ግን ምስቲ ዘሎ ኩነታት ተሪኻያ ግን it matches perfectly። ስለዚ I don't know, maybe እቲ ኩነታት ናበይ ገጹ እዩ። እስከ ናባና ገጽና ኣብቲ ናይ ፖለቲካዊ ድራማ ክንሰግር። ጸብጻብ ኣኼባ ግንባር ኣዲስ ኣበባ ካብ ምንጭታት ናይ ኣዲስ ኣበባ ዝተረኽበ ማለት እዩ። ኣብቲ ኣኼባ ካብ ዝወዓሉ ዝተረኽበ ጸብጻብ ነቕርበልኩም ኢና። ምክትታልኩም ንዕድም። ኪሮስ ኣብቲ ኣኼባ ኣይሳተፍን እየ ኢሉ ኣብዩ፣ ንኣካላት ናይቲ መንግስቲ እውን ናይ ብልጽግና ብወግዒ ኣፍሊጥዎም እኳ እንተነበረ፣ ብለመና ገለ ካብቶም ካብ ደገ ዝኣተዉ ብክንደይ ግዲ ኣብቲ ኣኼባ ተሳቲፉ፣ ኣብ ናይ መወዳእታ ሰዓት ማለት እዩ። ኪሮስ ብዘይካ ምስ ዳዊት፣ ምስ ፍስሃየ ሓደ ካብቶም ላዕለዎት ሓለፍቲ ናይቲ ግንባር ዝበሃሉ ዘለዉ እውን ምስሕሓብ ከም ዝነበሮ ይጠቅስ። ሓጺሩ ተኣኪቦም ብዘይ ፍረ ተፈንጢሖም ጽባሕ ተዘናጊዖም ክምለሱ እዮም። ፍሽለቶም ከይረአ ከኣ እዮም ነቲ ኣኼባ ዕጹው ዝገበርዎ እዩ ዝብል እቲ ካብ ኣዲስ ኣበባ ዝበጽሓና። ስለዚ I don't know እቲ ኣብ ኣዲስ ኣበባ ከይዱ ዘሎ ዝበሃል ዘሎ ንመን ወኪሉ እዩ? ምክንያቱ እቶም ተቃወምቲ እዮም ዝበሃሉ ንሪኦም ኣለና። ሓደ ብሓደ ኣንጻር እቲ ዝግበር ዘሎ ኩነታት ደው ኢሎም ኣለዉ። ምክንያቱ ርዱእ እዩ ድማ ኣብይ ኣሕመድ ነገራቱ ግልፂ ኣብ ዝኾነሉ ዘሎ ኩነታት ንኤርትራ ክወርር፣ ናጽነት ኤርትራ ክደፍር ኣይቅበሎን እየ፣ ኤርትራ ናጽነት ኣይቅበሎን እየ ኣብ ዝብለሉ ደረጃ ምስ ኣቢ ኮንካ ምስራሕ ማለት ናይ መወዳእታ ብዛዕባ ኤርትራ እንታይ ዓይነት መርገፂ ከም ዘለካ ከዳዕ ዝብል ቃል ከማን ይውሕደካ እዩ። ምክንያቱ ኣብ 2025 ብካሜራ ዝተሰነየ ኤቭሪባዲ ዝሰምዖ ናብ ኣቢ ከይድካ ምስ ምድኻር ዝተወደዩ። ኣነ ዝገረመትኒ ግን እዚኣ እያ፣ ስምዑ። Terrified about a potential war breaking out between Eritrea and Ethiopia. And I think one of the most important things we can do right now to stop that from happening is to combat Abiy Ahmed's misinformation and lies about what's currently going on. Abiy Ahmed and his federal government have been on a world tour to present this narrative that Isaias and TPLF are coming together to attack him, and he's trying to resolve everything peacefully. But if things continue to escalate the way that they do, he has no choice but to defend his country. It will be self-defense, not an attack. This letter from the UN is a perfect ቨኔሳ ፀሃየ እያ ትበሃል እዚኣ፣ ተቃዋሚት እያ። ብዛዕባ ኤርትራ ብዙሕ ግዜ ኣምፂአልኩም ኣለኹም። ግን እንታይ ኢለ ነይረ ኣነ? ናተይ ቀይሕ መስመር ሓደ ኤርትራዊ ተቃዋሚ ክኸውን ይኽእል፣ ደጋፊ ክኸውን ይኽእል፣ ሓደ ሰብ ግን ኣብ ከምዚ ዓይነት ንናፅነትን ልኡላውነትን ኤርትራ መርገፂ ናቱ ኣበይ እንተፈሊጥካዮ፣ ተቃዋማይን ደጋፋይን ከመይ ኤርትራዊ ኮይኑ ድዩ ዝሰርሕ ወይስ ነታ ኤርትራውነት ንምጥፋእ እዩ ዝሰርሕ እንተሪኢኻ፣ ናው እቲ ንኤርትራ ከም ሃገር እተገድሶ ዘበለ ዘየገድስ ፖለቲካ ኣቃውሙ ኣብዚ ጉዳይ እዚ ንፁር ዝኾነ ቀይሕ መስመር እዩ ዘሎ። ዘጋጊ እውን ኣይኮነን። ምስ ኣብይ ኣሕመድ ምፅጋዕ ማለት ንልኡላውነት ኤርትራ ኣሕሊፍካ ምሃብ ስለ ዝኾነ እዩ። እንታይ ትብል ዘላ? ኣብይ ኣሕመድ ዝኸዶ ዘሎ ኩነታት ሓደገኛ እዩ፣ ኣንፃሩ ደው ክንብል ኣለና ትብል ኣላ። ኣብ this point I agree፣ ምሳያ ይረዳዳ እየ፣ ትኽክል እዩ ድማ። ኤርትራውነት ዝቁንጥዎ ናይ ኤርትራውነት ኤርትራ ተገድሶ ሰብ እንተኮይኑ ኣንፃር ኣቢይ ደው ክብል ዘለዎ። ብፍላይ ድማ ብዛዕባ ኤርትራ ንግሆ ምሸትን ክትዛረብ መልሓስካ ትውርውር ተኮይንካ፣ ኣቢ ንዝኸዶ ዘሎ ትም ትብል እንተ ኮይንካ ብዛዕባ ኤርትራ ክትዛረብ ሞራል እውን የብልካ። ምክንያቱ ኦኬ ክትዛረብ ትኽእል ኢኻ፣ ዝኽልክለካ የለን። ኣፍካ ሚድያኻ ኣለካ፣ ክትዛረብ ትኽእል ኢኻ። ኤርትራዊ ግን ኣብዛ ሕጂ እዩ ክፈርደካ ዝኽእል። ዲሞክራሲ ድዩ ፍትሒ ድዩ ገለ ድዩ ኢልካ ክትዛረብ ካልእ ኣርእስቲ እዩ። መሰል ኣለካ ክትዛረብ። ግን ንኤርትራ ብዋጋ ዕዳጋ ናይ ኤርትራ ዲኻ ነዚ ትዛረብ ዘለኻ፣ ወይ እውን እቲ ትብሎ ዘለኻ ንህዝቢ ኤርትራ ሓሲብካ ዲኻ እስኻ ዲኻ ወይስ ኣጀንዳ ካልእ ስለ ዘለካ እዩ ኢልና ንጥርጥር ነርና። እቲ ኣጀንዳ ዝነበሮ ሰብ ድማ ሕጂ ጋህዲ ኮይኑ ዘሎ። ክንደይ ሰብ ግን ኣሎ መርገፂ ኣነፂሩ ዘይዛረብ። ምክንያቱ ነዚኣ ሰብ እዚኣ ብዙሓት ኣታክ ከም ዝገብርዋ ሹር እየ። ምክንያቱ ተቃዋሚ እዩ ዝበሃል ብዛዕባ ኤርትራ ልኡላውነታ ክገሃስ ከሎ እውን ስቕ ክብል ኣሎ። ንኣቢ ዝድግፉ ሰባት ኣለዉ። ኣቢ ተበገስ በጃኻ ንዓባ ድሮናትካ ተጠቐመሉ ኢሎም ዝምህለሉ ሰባት ኣለዉ። ስለዚ መን እዩ ንኤርትራ ከም ሃገር ተቐቢሉ ናይ ኤርትራ ፅቡቕ ነገር ወይ እውን ኣብ ኤርትራ ለውጢ ናይ ፖለቲካ ገለ ክህልዎ ዝደሊ? እዚ መሰል እዩ። ሰብ ኣብ ኤርትራ ለውጢ ንክደሊ ወይ እውን ካልእ ዓይነት ምሕደራ እየ ዝደሊ ክብል መሰሉ እዩ። ንኤርትራ ግን ከም ሃገር ንክትህሉ ትቕበሎ ዲኻ ኣይትቕበሎን እዩ። ምስ ኣቢ እንድሕር ትኸውን ኮይንካ ኣብዚ እዋን እዚ ኣገዳሲ ኣይኮነን ናትካ ፍትሒ ዶ ዲሞክራሲ፣ ሸቐጥ እዩ ንዓና። ንኤርትራ ኣብ ከምዚ መድረኽ ግን ኣብ ጎኒ ኤርትራ ኮይንካ፣ ኣብ ጎኒ መንግስቲ ከይትኸውን ትኽእል ኢኻ፣ ናትካ ፀገም ክህልወካ ይኽእል እዩ። ኣብ ጎኒ ኤርትራ ኮይንካ ንኤርትራ ክወርር ኣቢይ ኣሕመድ ዝጥቀመሉ ዘሎ ሽጣራ ኩሉ ናብ ቅድሚ ዓለም ኣምፂኻ ኤክስፖዝ ክትገብሮ ግዴታኻ እዩ። ንኤርትራ ሓለፋ ኣይትገብረላን ኢኻ። ሓለፋ ኣይኮነን፣ እዚ ግዴታና እዩ። ኣቢይ ኣሕመድ ንኤርትራ ንልኡላውነትና ናይቲ ኩሉ ዝተኸፍለ ዋጋ ንዕኡ ሓሺሹ ነታ ሃገር ሓንቲ ክልል ናይ ኢትዮጵያ ክገብራ እዩ ዝደሊ ዘሎ። ኪንኡ እውን ጋዛ ክገብራ እዩ ዝብል ዘሎ። ስለዚ ናይዛ ቨኔሳ ኣብዛ ጉዳይ እዚኣ ዝገበረታ ፅቡቕ እዩ። ብዙሓት ሰባት ሾክ ኮይኖም ኣሎ በዚ ናታ። ስለምንታይ ንኤርትራ ንልኡላውነታ ደጊፍካ ኢሎም። ንምንታይ ሽዩጣት ብሽም ፍትሕን ዴሞክራስን ዝሽቅጡ ሰባት ከም ዘለዉ ድማ ርኢና ኣለና። ንውሕ ዝበለ ዘረባ እያ ተዛሪባ። ንኣቢ ቻለንጅ ክንገብሮ ክንክእል ኣለና። ንልኡላውነት ኤርትራ ክደፍር የብሉን። ኩሉ ዝገብሮ ዘሎ ኣፍ ደገ ባሕሪ ብንግዲ ይኮነን ዝደሊ ዘሎ እያ ትብል። ንውሕ ዝበለ ዘረባ ንእሽተይ ንስማዓዮ። Example of that. In this letter, they claim that the Eritrean government is the main architect of the situation, that the Ethiopian government is just taking defensive position, but that they don't have indefinite restraint. Now, no one hates the Eritrean government more than me, but in a situation where a war might be approaching and you're trying to target the actors that are actually starting the war and building towards a war, ብዛዕባ መንግስቲ ኤርትራ ብዙሕ ሕማቕ እያ ትዛረብ ዘላ ኣብዚ እውን። But that's secondary። ብዛዕባ ኤርትራ ሰብ እንታይ መርገፂ ኣለዎ ኣገዳሲ ንዓይ። ምክንያቱ ኩሉ ግዜ ኣነ ናተይ መርገፂ ነጊረ እየ ኣብዚ። ህወሓት ንኤርትራ ከጥፋ ንዓመታት እዩ ቀፂሉ። ሕጂ ግን መንገዲ ስለ ዝቐየረ ምስ ህወሓት ፀሚድና ኣለና፣ ምስ ናይ ትግራይ ኢሊት ማለት እዩ። ሰብ ኣበየናይ መትከል ምሳኻ ደው ይብል፣ ኣበይ ከ ምሳኻ ይቃወም ፈላሊኻ ምርኣይ ኣገዳሲ እዩ። ምስ ኣቢ ደው ኢሉ ዘሎ ሰብ ከም ተቃዋሚ ክትሓስቦ ኣይትኽእል ኢኻ። ከም ኤርትራዊ ክትሓስቦ እውን ከቢድ እዩ። ባይ ዘ ወይ ኣብቲ ቻርተር ናይ ኤርትራ ከዳዕ ዝበሃል ንፀላኢ ነቲ ሃገር ከጥፍእ ንዝደሊ ዘሎ ዝተሓባበር እዩ ዝብል። ስለዚ ኣብዚ እቲ ፀላኢ ናትካ ንፁር ንኤርትራ ክወርር ክደሊ ከሎ ኖ ንኤርትራ ኣይትወራን ኢኻ ዝብል እንተኮይኑ ናይ ኤርትራ ህላወ እውን ዘገድሶ እዩ። ስለዚ ሰብ እዚ ዝተተቃወመ እውን ቅቡል እዩ ናቱ ነገር። ኣብዚኣ እዋን እዚኣ ስቕ ኢሉ ልዕሊ ኩሉ ድማ ምስ ኣቢ ኮይኑ ዘጣቅዕ ዘሎ ድማ ፍሉጥ እዩ። ስለዚ ንሳ ትብሎ ዘላ ኣብዚ ንኣቢ ኣፍ ደገ ባሕሪ ብሓይሊ ክወስድ እዩ ዝደሊ ዘሎ እምበር ናይ ንግዲ ሽርክነት እውን ኣይኮነን ዝሓትት እያ ትብል። እሱ ድማ ንፁር እዩ፣ ብዙሕ ትንተና ዘድልዮ ኣይኮነን። ኣብዚኣ ፅቡቕ ስራሕ ሰሪሓ ክብላ ይኽእል እየ። እቲ ካልእ ግን ኣብ ካልእ ግዜ ክንተሓሳሰበሉ ንኽእል፣ ዲቤት ንገብረሉ ኢና። ኣብታ ኣብ ዝገበረቶ ግን እዚኣ ቪድዮ እዚኣ ኣገዳሲት እያ። ሰባት ኣብዚ እዋን ነዚ ክብሉ ይኽእሉ ዶ ኣይክእሉን ንዓይ መምዘኒ ናይ ከም ኤርትራዊ ኮይንካ ዲኻ ትቃወም ወይስ ዝተሸጥካ ኢኻ? በዚ ኢኻ ክንፈርደካ ንኽእል። ንቐፅል። ግፋ መረ ሕማቕ እዩ ዘሎ። ኣነ ከዓ ልሽዓዊ ወፂኤ ዝዛረብ ዘለኹ ሎሚ ኣብ ቅድሚ ዓይነይ እንዳረኹ ንትያን ኣሕዋትና በዚ ወሲዶም በዚ ብዘይ ክብረት ንሕና ወዳት ጠጠው ኢልና ከለና ኣደይቦመን። እቲ ዝገርመካ ከ እንታይ እዩ? እቓማ ኣብ ኢደን ከለዉ እንታይ ምስ ኤርትራውያን እንታይ ርክብ ኣለዎም እዚኦም ሰባት እዚኦም? እንታይ ያ ጀማዓ ዝዛረብ ሰብ የለን። ዝኾነ ፍታሕ ዝመፅእ የለን። ኤርትራውያን ጥራይ ብእቓማ ናትና እንታይ ገበና ንሕና እንታይ በዲልና ብእቓማ ናትና ክንውሰድ? ድሕሪ ሕጂ ምዝራብ የለን። ኣነ ካልእ ሻዕ እኳ እዛረብ ኣለኹ። ብዓይነይ ርእየዮም ሎሚ ብእቓማ ወላ እቓማ እዚ እቓማ እዚ እንዳበላ ወሲዶመን። እንታይ ንሕና ኣወዳት ከ ንሓደ ይሓተቱን። ንሕና ብኡ ኮፍ ኢልና ነርና። ኣሃ ሕጂ ኸዓ ንዓና ሓቱና እንዳበልና ንዓን ወሲዶም ኣደይቦመን። እንታይ ድዩ እተን ኣዋልድ እንታይ ገብርዎን ኣለዉ እንድዒ ያ ጀማዓ። ሕጂ ረይ ዝኾነ ጠበቓ ይኹን ወላ ዝኾነ ጋዜጠኛ ይኹን ወላ ኣብ ደገ ዘለኻ ክትዛረበሉ ዝመሰልካ እዩ። ንሕና ውሽጢ ስለ ዘለና ሓቅኻ ክንዛረብ ፀገም የብልናን። ኣሚን እዛ ዘረባ እዚኣ ኩሉ ኤርትራዊ ናብቲ ቻርጅ ዲ ኣፌር ናይ ኤርትራ ከተብፅሕዋ ኮኔክሽን ናቱ ዘለኩም ኣብ ኢንተርነት ደልየ ክረኽብ ኣይከኣልኩን። ወላ ኣብ ኤክስ እውን ኣካውንት ናቶም ሓያል ግዜ ሰዓታት ኣጥፍየ ክብለኩም ኣይክእልን እየ፣ ግን ቅድሚ እዛ ቪድዮ ምግባረይ ሰርች ገይረ ክረኽቦም ኣይከኣልኩን። ስለዚ እዛ መልእኽቲ እዚኣ ስደዱሎም ኢኹም። ኤርትራዊ ብሕጋዊ መንገዲ እቃማ ዘለዎ ክግፈፍ የብሉን። ማይ ጉድነስ። ካብ ግብፂ ድማ I mean, somebody has to stop these people. ኤርትራዊ ኣብ ዝኸደ ክዋረድ የብሉን። ኤምባሲታት ናይ ኤርትራ ድማ ነዚ ጉዳይ እዚ እዚኦም ሰባት እዚኣቶም ከዓ ነቲ ኤምባሲ ይሕብርዎ ድዮም ኣይሕብርዎን ኣብቲ ዘረባ እኳ ኣይጠቕሱን እዮም። ግን ኤምባሲታት ናይ ኤርትራ ኣብቲ ዘለዎ ቦታ ነዚ ጉዳይ እዚ ቀዳምነት ክብዎ ደስ ይብለና። ኣነ ነዛ ቪድዮ እዚኣ ኣነ እውን ኣብ ዝከኣለኒ ሰባት ክሰዳ እየ። ስለዚ ብሕጋዊ ንዝነብር ሰብ ኣብ ኩሉ ንኤርትራዊ ዘሳድድ ክርኢ ከለኹ ኣነ ቆለጭ ዘምፃለይ። But I'm really angry ነዚ ክሰምዕ ከለኹ። I hope ነዚኣ ክፋል ቆሪፅኩም ኮኔክሽን ዝተለኩም ናብቶም ቻርጅ ዲ ኣፌር ናይ ኤርትራ ኣብቲ ቦታ ዘለዉ እውን ክሰዱሎም ተስፋ ገብር። ቢካዝ ኣንኣክሰፕተብል እዩ እዚ፣ ቅቡል ኣይኮነን ኣይ ብኣይ ወገን ክሪኦ ከለኹ። ደሓን ግን ኩሉ ግዜ ብኣሉታ ክንውድእ እውን ኣይደልን እየ። ሓንቲ ነቶም ኤርትራውያን ኣብ ኡጋንዳ ዘለዉ ሓንቲ ቪድዮ ነይራትኒ ንዓታቶም ትምልከት፣ if I can find it, but እቲ ምድላይ ንባዕሉ እናሰልቸወኒ ስለ ዝኸይድ ዘሎ። They're a bit far, beautiful than us. I'm Eritrea or Ethiopia. You see? Guys, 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 you subscribe. All the vibes, all the love. Have you ever tried Habasha coffee or food? Yeah, Habasha, they are good. And you? Now? You have a question for me? Now, but this time, I want Eritrea or Ethiopia because ኣብዚ ናይ ኤርትራውያን ብዛዕባ ኤርትራውያን ሲ ኡጋንዳውያን እንታይ ስምዒት ኣለዎም ኢላ ኢንተርቪው ትገብር። ንውሕ ዝበለት ቪድዮ እንዲያ፣ ግን እንታይ እዮም ዝብሉ? ኤርትራውያን ኣዋልድ ፅቡቓት እዮም ይብሉ። ቀፂሎም ድማ ናይ ኤርትራ ነገር ደስ እዩ ዝብለና፣ ኤርትራ ካባና ልዕል ዝበሉ እዮም፣ ሃብታማት እዮም፣ ገንዘብ ኣለዎም፣ ፀጋታት ኣለዎም እዮም ዝብሉ። ሓንቲ ካብዚኣ ፍልይ ኢላ ዝረኸብኳ ኣብ ኡጋንዳ ዘለዉ ድማ ዓቢ ኮምፕሊመንት ማለት እዩ። ናይ ኤርትራ መግቢ ፅቡቕ እዩ፣ ናይ ኤርትራ ኣነባብራ ፅቡቕ እዩ። ከም ኤርትራውያን ክንከውን ኣብ ናቶም ጥራይ ዘይኮነስ ኣብ ናይ ኡጋንዳ ሶሳይቲ እውን መግቢ እንጀራ ክመፅእ ጀሚሩ ኣሎ እዮም ዝብሉ። ኣብ ልዕሊ ኤርትራውያን ድማ ዓብዪ ኣኽብሮት ኣለዎም። ዌል ዳን ኤርትራውያን፣ ፅልዋ ናትኩም ኢንፍሉወንስ ናይ ኤርትራ ተስፍሕዎ ስለ ዘለኹም ክብሪ ኣለኒ። ሓያል እንድሕር ኮይንካ፣ ፃዕራም እንድሕር ኮይንካ፣ ቁጠባ እንተለካ ዓለም ደድሕሬኻ እያ ትኸይድ። ስለዚ ኣብ ጁባ ከምኡ ጌርኩም ደርፍታት ናይ ኤርትራ፣ ፊልምታት ናይ ኤርትራ፣ ባህሊ ናይ ኤርትራ ክቡር ከም ዝኸውን ጌርኩሞ ብስራሕኩም ብፃዕርኹም። ኣብ ኡጋንዳ ድማ ተመሳሳሊ። This is called the power of influence. ፅቡቕ ትኸይድ ተለኻ፣ ፅቡቕ ትሰርሕ ተለኻ ኩሉ ግዜ ሰብ የኽብረካ እዩ። ስለዚ ኣብዚ ብዙሕ ግዜ ብዛዕባ ኤርትራውያን ኣካይዳ ናቶም፣ ፃዕሪ ናቶም፣ ባህሊ ናቶም፣ ኣካይዳ ቡን ናቶም፣ መግቢ ናቶም ፅቡቕ እዩ ዝብል ሰብ ናቱ እንተኽቢሩ፣ ናቱ እንድሕሪ ሒዙ፣ ንናቱ ፅቡቕ ገይሩ እንድሕሪ ሒዙ ካልእ ሰብ ክስሕብ ናይ ግድን እዩ። ስለዚ ኤርትራውያን ዓቢ ቦታ ኣብ ኡጋንዳ እናሓዙ ይመፁ ኣለዉ። ስእሊ ናይ ኤርትራውያን ድማ ሓያላት ናይ ቢዝነስ ፒፕል፣ ፅቡቕ ኦርጋናይዜሽን ዘለዎም እዮም ዝብሉ ዘለዉ። ኣነ ድማ ተሓጒሰ ከም ኤርትራዊ። ኤርትራዊ ኣብ ኩሉ ሕማቕ ኣይኮነን ዘሎ፣ ብዙሕ ፅቡቕ እዩ ዘሎ። ኣገናዕ ክብለኩም ይደሊ። ኩሉ ግዜ ባሉታ ከነልዕለኩም ኣይንደልና፣ ስራሕኩም እዩ እዚ። ናይ ሎሚ ኣርእስቲ ኣብዚ ክውድእ። ላይክ ግበሩ፣ ሼር ግበሩ፣ ርእይቶኹምን ሓሳብኩምን ድማ ግለፁ። ኣብ ካልእ ትሕዝቶ ክሳብ ንራኸብ እዚኣ ክገድፈኩም። ዓዲ።